ብምቕጻል ንኡስ መደብ ዘዋሪት ካሜራ ተቐሪባ ዘላ፣ ኣብ ዝኾነ ሞያ ኩሉ ግዜ ድሌትን ተበግሶን እንድሕር ኣልዩ፣ ናይ ወድን ናይ ጓልን ዝበሃል ሞያ ከም ዘየለ ኣብዚ ሕጂ ግዜ ክንግንዘቦ ክኢልና ዘለና ሓቂ እዩ። ዝኾነ ይኹን ዓይነት ሞያ ወዲ ይኹን ጓል ክመልኮ ይኽእል እዩ። እንታይ ደኣ ድሌትን ተበግሶን ምህላው እዩ ቀንድን ኣገዳስን። እዛ ንሕጂ ናባኹም ነብላ መንእሰይ ኣብ ከተማ መንደፈራ ዝረኸብናያ መንእሰይ ኮይና፣ ኣውቶ ስኳላ ወይ ድማ ትምህርቲ ምዝዋር መኪና ትምህር ዘላ መንእሰይ እያ። ራብዓይ ደረጃ መምርሒ ፍቓድ እዩ ድማ ዘለዋ። ብኸመይ እያ ክሳብ ክንድኡ ክትበጽሕ ክኢላ? እንታይ እዩ ኣበጊስዋ? ክሳብ ሕጂ ኸ በየናይ መልክዓ ንተምሃሮኣ ትምህር ዘላ? ካብ ተምሃሮኣን ካብኣን ዝረኸብናዮ ዕላል ናባኹም ከነብሎ ኢና። ፍጹም ክፍለማርያም እዩ ዳሂስዋ ዘሎ፣ ንከታተሎ። ብዛዕባ ናይ መምህር ቤቲ ተልካ፣ ቤቲ በቃ ንፍዕቲ መምህር እያ። ኣብ ግዜኣ ትርከብ፣ ኣብ ሰዓታ ትመጽእ። እቲ ኣመሃህራ እውን ጽቡቕ እዩ። ከም ንቤትኤል ገለጻ እንተ ደኣ ተባሂለ፣ ኣብ 2021 እዚ ኮርስ እዚ ክንወስዶ ከለና ናይ መምህር ምምራሕ መኪና ማለት እዩ። ኣብ ኣስመራ ኣብ ናይ ወርሕን ክልተ ሰሙን ዝኸውን ግዜ ዝነበረ ጽቡቕ ተሳታፍነት ነይርዋ። መምህር ቤቲ ከምዚ ምሽ ከም መምህር ኣይኮነትን፣ ከም ሓፍትና እያ። ከም ኩሉ በቃ መምህር እያ፣ ኣደ እያ፣ ሓፍቲ እያ። ኩሉ በቃ ኩሉ ጽቡቕ ነገር ኣለዋ። ቤቲኤል ሙሴ ኣፈወርቂ ትበሃል። ኣብ ከተማ መንደፈራ ተወሊዳ ዓብያ። ኣካዳሚያዊ ትምህርታ ኣብኡ ድሕሪ ምክትታል፣ ብመገዲ ቴክኒካል ስኩል ብዓውዲ ሕርሻ ትምህርታ ኣጠናቒቓ። ጎድኒ ጎድኒ ትምህርታ ዝጀመረቶ ምምሃር ምምራሕ መኪና ድማ ኣብዚ ሕጂ ካብ ቀዳማይ ስጋብ ሓምሻይ ደረጃ መምርሒ ፍቓድ ተሽከርከርቲ ብምውናን ናይ ኣሰልጠንቲ ስልጠና ብምውሳድን ስጋብ ራብዓይ ደረጃ ክትምህር ትኽእል። ኣብ ከተማ መንደፈራ ኣብ ዝርከብ ብትምህርቲ ምምራሕ መኪና ናኤብ ዝፍለጥ ናይ ስድራኣ ትካል፣ ኣብዚ ሕጂ እዋን ንኻልኣይን ሳልሳይን ደረጃ ንዝመሃሩ ተምሃሮ ብግብርን ክልሰ ሓሳባውን ኣብ ምምሃር ትርከብ ኣላ። ምስኣ ዝገበርናዮ ዕላል ኣሎ፣ ንቐደም በሉ። ሞያ ምምራሕ ዓበይቲ ተሽከርከርቲ እሞ ድማ ሓምሻይ መምርሒ ፍቓድ ሒዝካ ስጋብ ራብዓይ ደረጃ ክትምህር ምኽኣል ኣብ ደቂ ኣንስትዮ ልሙድ ተርእዮ ኣይኮነን። ንመምህር ቤቲኤል እውን ኣብ ሓሳባ ኣይነበረን። መጀመርታ እኮ ንኽምህር ኣይኮንኩን ተማሂረ። ከምዚ ኣብ ገዛና ኣውቶስካላ ስለ ዝነበረና ካልኣይ ኣውፅያ ማለት እዩ። ካልኣይ ኣውፅያ እንዳተምሃርኩ እንከለኹ ሽዑ ሳልሳይ ክገብር መደብ ኣውፅየ ማለት እዩ። ሳልሳይ ምስ ገበርኩ እንታይ ሓሳብ መፂኒ ሽዑ፣ ንምንታይ ክምህር ደይፍትን ዝብል ሓሳብ መፂኒ ማለት እዩ። ሳልሳይ ምስ ኣውፃእኽዋ ሽዑ ነስመራ ከይደ ኮርስ ምምህርና ክመሃር ማለት እዩ። ዝኾነ ነገር ድሌትን ተበግሶን እንተሎ ቀረባ እዩ ዝበለት እዛ መምህር፣ ሓደ በዓል ትካል ወይ መምህር ናይቲ ሞያ ኪኖ ምኽፋት ትካል ክገብሮም ዘለዎ መሰረታውያን ነብሰ ምድላዋት ኣለዉ። ደሓን እዩ። ድሌትን ተበግሶን እንተልዩስ ኩሉ ትኽእሎ ኢኻ። እቲ ኮርስ ምስ ወሰድካ ብፍላይ እቲ ዓይነት ኣገባብ ኣመሃህራ፣ እንታይ ዓይነት ሜላ ትጥቀም ገለ ምስ መሃሩኻሲ ደሓን እዩ። መጀመርታኻ ሓድሽ ነገር ክኾነካ ይኽእል፣ ደሓር ግን ሞር ፕራክቲስ ምስ ገበርካ ትለማመድ ኢኻ ማለት እዩ። ሓደ ትካል እንድሕር ከፊትካሲ፣ ቀዳምነት ሰብ ትካል ስለ ዝኸፈትካ ኣይኮነን ድመጻካ። ኦኬ? ወይ ጽቡቓት መኻይን ስለ ዘለውካ ኣይኮነን ድመጻካ። እንታይ ደኣ? ገጽ እዩ ዝርኢ ሰብ መጀመርታ። ገጽ እዩ ዝደሊ። ጽቡቕ ኣቀባብላ እንድሕር ተቐቢልካዮ፣ ጽቡቕ ኣተሓሕዛ እንድሕር ሒዝካዮ፣ ይመጻካ እዩ ሰብ። ኣብቶም ዘለዉ ደረጃታት ምምራሕ መኪና፣ ኣብ ምምሃርን ምስትምሃርን ፍልልያትን ተመሳሳልነትን ከም ዘሎ ዝሓበረት እዛ መምህር፣ ርእሰ ተኣማንነትን ኣተኩሮ ሓሳብን ንሓደ ተመሃራይ ኣገደስቲ እዮም ትብል። ቀዳማይ ሞቶ እዩ ማለት እዩ፣ ሳይክል ማለት ሞተር ሳይክል ማለት እዩ። ካልኣይ ንእሽተይ መኪና ናይ ገዛ እያ። ሕጂ ኣብ መንጎ ካልኣይን ሳልሳይን ፍልልይ ኣሎ። ካብኡ ንንዮ ዘሎ ሳልሳይ፣ ራብዓይ፣ ሓሙሻይ ደሓን እዩ። ካልኣይን ሳልሳይን ግን ብጣዕሚ ዲፈረንስ ኣለዎ። ሕጂ ንኣብነት ካልኣይ፣ ቀዳማይ፣ ካልኣይ፣ ሳልሳይ እናበልካ ማርሻ ትእቱ ምሽ? ኣብ ሳልሳይ ግን ኩሉ ግዜ ክተጉድል ከለኻ ማርሻ ኣዝሒልካ መኪና ፎሎ ጌርካ ሓን ኣቢልካ ኢኻ ተጉድል ማርሻ። ሕጂ ብዙሕ ፍልልይ ኣለዎ ኣብ መንጎ ካልኣይ ንእሽተይ መኪናን ኣብ መንጎ ሳልሳይን ማለት እዩ። ሓደ መምህር ወዲ ተባዕታይ ይኹን ጓል ኣንስተይቲ ብዘየገድስ ኣብ ስርሑ ክሕግዝዎ ዝኽእሉ ከተኩረሎምን ከተግብሮምን ዘለዎ ምስ ተምሃራይ ዘራኽብዎ ኩሉ እንትናዊ ምድልዋት እውን ኣለዉ። ሓደ መምህር ከማልኦ ዘለዎ መምህር ንክኸውን ዝግብኦ ሓደ መጀመርታ ኣከዳድናኻ፣ መጀመርታ ኣከዳድና ዝጸልወካ እዩ። እዚ ኣነ ብፍላይ ጓል ኣንስተይቲ ስለ ዝኾንኩ ኣከዳድና ንዓይ ጸልወኒ እዩ። ምክንያቱ ዝበዝሑ ደቂ ተባዕትዮ እዮም ዝመሃሩ። ኣከዳድናኻ ጸልወካ እዩ። እንደገና ኣመሃህራኻ፣ እንደገና ዓይነት መኪናኻ። ሕጂ መኪናኻ ሞዴል እንድሕር ኮይና ተመራጺ። ምክንያቱ ሞዴል ኩሉ ግዜ ፎከስ እየ። ኦኬ፣ ሞዴል እንድሕር ኮይነን ንተምሃራይ ንክትምህሮ ቀሊል ነገር እዩ ማለት እየ። ሳልሳይ ራብዓይ ክትገብሮ ዘለካ ከዓኒ ቅራብ ዘለካ ምስ ተምሃራይ ማለት እዩ። ተምሃራይስ እንታይ እዩ ዝደሊ? ፍሕሹው ገጽ ዝደሊ። እንድሕር ከቢድካዮ ተምሃራይስ ወላ እቲ ክሰርሖ ዝግብኦ እዩ ክስታይ ዝኸውን። እንድሕር ፈኺስካዮ ንሓደ ተምሃራይ ከም ሓውኻ ወይ ከም ወድኻ ወይ ከም ጓልካ እንድሕር ዲስካስ ትገብር ትኾንካ፣ እቲ ተምሃራይ እውን እንታይ ኮይኑ ከይተሰክፍ ከይተሸቆረ ኮምፎርት ገይሩ እዩ ዝመሃር ምሳኻ። ኣብዚ ናይ ምምሃርን ምስትምሃርን መስርሕ መማህራን መምህር ቤትኤል ዝመሃረቶም ተምሃሮን ከ ሓፈሻዊ ብዛዕባ ኣመሃህራ መምህር ቤትኤል ዘለዎም ሓሳባት እንታይ ይመስል? ክምለስ ዘለዎ ሕቶ ኮይኑ ይስምዓካ? ኣመሃህራኣ ብጣዕሚ ዓባይ ሰብ እያ። ከምቲ ንእሽተይ ምዃና ገለገለ ኣይኮንካን ትሪኣ። ብጣዕሚ ኣብ ትምህርቲ ተገዳስነት ዘለዋ። ኤንድ ዘን እቲ ናይ መኪናኻ ብጣዕሚ በቃ ከምዚ ምሽ ኣብ ሓንጎላስ ኣትዩ እየ ድብላ ኣነ። ኣብቲ ምርድዳእ መምህር ምስ መምህር ድማ ጽቡቕ፣ ተምሃራይ እንድሕር ጸገማት ሃልይዎ ድማ ጽቡቕ ንረዳዳእ ማለት እዩ። ከምዚ ተገበርና እንታይ ይሓይሽ፣ ከምዚ ምስ መምሃራን ዘለዋ ምርድዳእ ከኣ ብጣዕሚ ዝበለጸ ማለት እዩ። ሕጂ ተምሃራይ ከኣ ነዚ ኩሉ ርእዩ ከኣኒ ዋላ እተን ደቂ ኣንስትዮ ዝመሃራስ እንታይ ይደልያ፣ ካብኡ ናብኡ ካብ ወዲ ተባዕታይ ክምህረን ጓል ኣንስተይቲ ክምህረን ፍኹስ ዝብለለን ማለት እዩ። ሕጂ ጽቡቕ ንተምሃራይ ከኣ ንኽትገልጸሉ ንኽተረድኦ ከኣ ብዝበለጸ ጽቡቕ ተረድእን ተስምዕን ማለት እዩ። ጽቡቕ ከኣ ተምሃሮና ከኣ ዓመት ዓመት ኣብዚ ንገብሮ ነቕርቦ ፈተና ከም ውጽኢቱ ማለት እዩ። ብዙሓት ከኣ ይሓልፉ ማለት እዩ። እቲ ፍረ ጻዕርናስ ጽቡቕ ማለት እዩ። ከም ቤት ኣነ ሕጂ ክገልጻ ከለኹ ብጣዕሚ በቃ። ግዜ ብጣዕሚ ተገዳስነት ዘለዋ። ማሲ ቅድሚ ግዜኣ ትኣቱ እያ። ኤንድ ንዓኻ እውን ብጣዕሚ እያ ትቆጻጸረካ ኣብ ግዜ። ክትመሃር ኣለካ ሓቂ እያ ከኣ። ማሲ ተምሃራይሲ ግዜኡ ኣኽቢሩ መጺኡ ክመሃር ኣለዎ። ንስኻ ብጣዕሚ ኣብ ግዜ ብጣዕሚ ናይ ግዜ ተምሃር ብጣዕሚ እያ ጽቡቕ። ካብ መኪና ክፍለዩ ዘይብሎምን ተምሃራይ ክፈልጦም ዘለዎን ነገራት ከም ክሪክ፣ ቅያር ጎማ ወዘተ እናመሃርካ ዝኾነ ብልሽት ምስ ዘጋጥመካ ኣብ መኪናኻ ብዝጸንሐ መሳርሒታት መባእታዊ ጽገና ክትገብር ምኽኣል ተምሃራይ ኪኖ ብክልሰ ሓሳብ ኣብ ግብሪ ብምርኣይ እውን ክፈልጦም ዘለዎ እዩ። ሕጂ ካብ መኪና ክፍለዩ ዝግብኦም በዓል ክሪክ ኣለዉ፣ መፍትሒ መኪና፣ ማይ ንባዕሉ ካብ መኪናኻ ክትፈልዮም የብልካ። ምክንያቱ መኪና እያ፣ ሓፂን እያ፣ ሰብ ዝሰርሓ ስጋብ ዝኾነት ከኣ ግድን እያ ጉድለት ክትገብር። መኪና እንዳመሃርካ ድዩ ወላ እንዳተጓዓዝካ ድዩስ እዚኦም ክፍለዩ የብሉን። እንዳመሃርካ ጎማ ነፍሰካ ካብ ከይድካ ጎማ ትቕይር፣ ኣብ ምሳኻ ጸኒሑ ቅይርቅይር ኣቢልካ ክስርሓሉ ትኽእል ማለት እዩ። ቀይሕ መስቀል እንታይ ሓደጋ የጋጥመካ፣ ተምሃራይ ኢኻ ሒዝካ ዘለኻ። ማይ ንባዕሉ፣ ዘይቲ ኣብ ኢድካ እንድሕር ጸኒሑስ፣ ካብ ከይድካ እንዳ ስፔር ወይ ከይድካ ንጋራጅ ትዕርስ፣ ቀሊል ነገር ክትገብሮ ትኽእል እንድሕር ኮንካስ፣ ጌርካ ክትሰርሕ ትኽእል ማለት እዩ። እቲ ካብ መኪና ክፍለዩ ዘይግብኦም እዚኦም እዮም። ሓደ ተመሃራይ ኪኖ እቲ ከማልኦ ዘለዎ ስነ ምግባራዊ ኣገባብ ሰነዳቱ ብምምላእ ንምምዝጋብ ብቑዕ ኮይኑ ምስ ተረኽበ፣ በዚ ቤት ትምህርቲ ንምትብባዕ፣ ብኡ ኣቢልካ እውን ዓማዊል ንምስሓብ ዝግበር ደቀቕቲ ምትብባዕ እዚ ቤት ትምህርቲ እውን ኣሎ። ምሽ ኣብዚ ግዜ እዚ ሲ፣ ንኣብነት ሕጂ ሰብ ዝሽገር እዩ፣ ትሽገር ኢኻ ከም ሰብ ስጋብ ዝኾንካ። እንድሕር ንሓደ ተምሃራይ ተዘይሓባቢርካዮ ኣብ ጸገሙ፣ ጽባሕ ንጎቡ ንሱ ካልእ ሰብ ከምጻልካ ኣይክእልን እዩ። ንኣብነት ሕጂ ንሕና ንገብሮ ገለ ካብታት ክነግረካ፣ ሕጂ መመዝገቢ ምሽ ትኸፍል ሓደ ተምሃራይ መመዝገቢ ሰራሕተኛ መንግስቲ እዩ ንበሎ ነዚ ሰብ እዚ። ሰራሕተኛ መንግስቲ እንድሕር ኮይኑ እንታይ ትገብረሉ? ካብተን ደሞዙ ኣብ ዘዝረኽበን ወርሒ ንክኸፍል ዕድል ትኸፍተሉ። ሓቀይ እዚ ተምሃራይ እዚስ ብዛዕባ ገንዘብ ከይሓሰበ ክመሃር ይኽእል እዩ። ግዴታ ኣይኮንካን ገንዘብ ኩለን ክፈለን ክትብሎ፣ በከፋፋል ትገብረሉ። ንኣብነት ካብቲ ሓደ ንገብሮ ሕጂ መጽሓፍ ንተምሃሮ ብናጻ ኢና ንዕድል። ዓቢ ነገር ኣይኮነን፣ ግን ተምሃራይ ነዚ እዩ ዝርኢ። ከምዚ ገለ ነገር ፋብሮ ተጌርካሉስ፣ ወላ ንዕኡ ምትብባዕ እዩ ዝኾኖ። ኣብ ኣከፋፍላ ንባዕሉ ናይ ገንዘብ ጸገም እንተልይዎ ከዓኒ፣ ኣብዚ ዝጠዓሞ መጺኡ ንክኸፍሎ ዕድል ትኸፍተሉ። ንሱ ከኣ ታሴሩ ነባርነቱ ስእሉ ግቡእ ሒዙ ተመጺእካ፣ ንስኻ ከኣ እቲ ዝግብኣካ ነገር ትገብር ማለት እዩ። ዝኾነ ይኹን ሰራሕተኛ ሞራልን ድጋፍን ናይ ኣስራሒ፣ ኣካያዲ ስራሕ፣ ዓሚል፣ ዝያዳ ድማ ናይ ወለዲ ምሉእ ንዋታውን ሞራላውን ድጋፍ ምስ ዝህልዎ፣ ዝያዳ ዕቤት ብምርኣይ ጸብለል ኢሉ ይወጽእ። ቤትኤል ብጣዕሚ ኣዝያ ንፍዕቲ እያ። በቲ ምሉእ ሓላፍነት ዝሃብኩዋ ኣነ መሰረት እንታይ ትገብር ኣላ? ብምሉእ ስርሓ ትሰርሕ ኣላ። ኣነ ዳርጋ 100 ካብ 100 ኣቋሪጸ እየ ሕጂ ማለት እየ። ንዓ ሂበ ተደልያ ተልምዓዮ ተደልያ ተብለይ ማለት እዩ። ኣነ ዓሪፈ እኳ እየ። እቲ ዝረኸብክዎ እንታይ ሽሙ ዓሪፈ እየ ነው። ሂበያ እንታይ ትሰርሒ ኣለኺ፣ እንታይ ተብል ኣለኺ ኣይኮነትን። ባዕላ ትምህሮም፣ ባዕላ ትፍትኖም፣ ባዕላ ፓቴንት ተውፅእ፣ ባዕላ ኩሉ ትገብረሎም። ዝኾነ ነገር ሕጂ ክመፅኡ ከለዉ እሳ ትውድኦ ማለት እዩ። ኣብ ስራሕ ኮነ ትምህርቲ ናይ ጾታ ፍልልይ የለን እትብል መምህር ቤትኤል፣ ነዚ ኩሉ ሰጊራ ኣብዚ ንኽትበጽሕ ዘብቅዓ ህርኩትናን ክገብር እየ ምባልን እዩ። መደባታ ብምውዳድ ግቡእ ስርዓተ ምሕደራ ግዜ ስለ እተጥቀም ድማ ኣብ ዓወት በጺሓስ ኣርኣያ ንምዃን በቒዓ ኣላ። ተምሃሪት ኣግሮ ቴክኒካል ስኩል እንከለኹ ኣብ ሓጋዝ ማለት እዩ ካልኣይ ኣውፂኣ። ካልኣይ ምስ ኣውፀኻ ሽዑ ድሕሪ 3 ዓመት ኮይኑ ኣብቲ ቅድሚ ኮሮና ዝነበረት 2019 ሳልሳይን ሞቶን ብሓንሳብ ኣውፂአን። ናይ ሞቶ ድሌት ነይሩኒ እዩ ካብ ቅድም ማራ እየ ዝፈቱ ሞቶ ክዞር ማለት እዩ። ሳልሳይ ሽዑ ኣውፂኣ ማለት እዩ። ሳልሳይ ምስ ኣውፃእኹዋ እንታይ ኮይነ ሽዑ ይመፃካ እዩ ብመጓዓዝያ ዕድል ትወሃብ ኢኻ መምህርና ክንምህር ክነሰልጥን ደሊናስ እንተሊኩም ዝመሃር ኢሎም ዕድል ይህቡካ እዮም መጓዓዝያ ይፅውዑካ እዮም ማለት እዩ። ሽዑ ከምኡ ሓሳብ ምስ መፀት ንምንታይ ዘይመሃር ኢለ መዲበ እታ መምህርና ኮርስ ማለት እዩ። ኣስመራ ከይደ እታ ናይ ኮርስ መምህርና ተማሂረ። ሕጂ ኣስመራ ክመሃር ከለኹ ፍርቂ መዓልቲ እየ ትመሃር ነርካ ማለት ንጎ ክሳብ ፋርስ እያ እታ ትምህርቲ ናይ መምህርና ኮርስ። ሽዑ እንታይ ሓሳብ ኣምፅኤ ራብዓይስ ንምንታይ ዘይውፃእ ድሕሪ ክምህር ኢለ መዲበስ ክምህር ተኮይነስ ሓደ ለቨል ክፀቅጥ ኣለኒ። ካብ ካልኣይ ክምህር ተኮይነስ ሓንቲ ለቨል ክፀቅጥ ኣለኒ፣ ሳልሳይ ክምህር ተኮይነ ሓንቲ ለቨል ክፀቅጥ ኣለኒ ደረጃ ናይ መኪና ማለት እዩ ኢለ ሓሲበ እታ ኮርስን እታ ራብዓይን ብሓንሳብ ኣብ ሓንቲ መዓልቲ ወፂአ ማለት እዩ። ኣብ ሓንቲ ኮርስ ኣብ ኣስመራ ማለት እዩ። ወርሕን ክልተ ሰሙን እያ እታ ኮርስ። ብድሕሪኡ ራብዓይን እታ ኮርስን ብሓንሳብ ሒዘ እየ ማለት ሰርቲፊኬት ወዲአ። ሓሙሻይ ሽዑ ናይ ራብዓይ መደብ ክነምፅእ ስለ ዘለና ራብዓይ ክምህር ተኮይነ ከዓ ሓሙሻይ ግድን ክገብር ኣለኒ ዝብል ሓሳብ ሒዘ ዓሚ ኣብ ኣስመራ ከይደ ሓሙሻይ ኣውፂአ። ራብዓይን ሓሙሻይን ኣብ ኣስመራ ኣውፂአ። ኣብ ምምሃርን ምስትምሃርን ብተምሃራይ ኮነ ብመምህር ቀዳማይ ክኽበር ዘለዎ ግዜ እዩ። ብድሕሪኡ ድማ ዲሲፕሊን። ኣብ ጉዕዞ እዚ መስርሕ ከም ብድሆ ዝጥቀስ ንኣፈታትና ተምሃራይ ዝምልከት ሓደ ሓሳብ ኣሎ። እወ፣ ሕጂ ከመይ ይመስለካ ኣብ ዞባ ደቡብን ዞባ ማእከልን ዘሎ ፍልልይ ናይ ኣፈታትና። ሕጂ ኣብ ዞባ ማእከል ሰሙናዊ እዮም ኤግዛም ዝገብሩ። ሕጂ ኣብ ዞባ ደቡብ ኣብ ወርሒ ኣብ ዓመት ክልተ ግዜ ኢና ፈተና ንገብር። ተረዲኻኒ? ወርሒ 1 እንድሕር ምዝገባ ጀሚርና ወርሒ 6 ኢና ኤግዛም ንገብር። እታ ካልኣይቲ ኮርስ ከዓ ወርሒ 11 ገለ ማለት እዩ። ሕጂ እሱ ይሃስየካ እዩ። ኣትሊስት ከም ናይ ኣስመራ ተዝኸውን ነይሩ ካቨር እናገበርካ ትከይድ ኢኻ። ሰሙን ኣፈቲንካ ሰሙን ኣፈቲንካ ኣይሃስየካን እዩ ንዓኻ። እቲ ኣብ ዓመት ክልተ ግዜ ምዃኑ ግን 4 ወርሒ 5 ወርሒ ኢኻ ትምህር። ተምሃሮ ክመልእ እዩ። ምክንያቱ ናይ 5 ወርሒ ተምሃሮ ኢኻ ትምህር ዘለኻ። ኣብ 5 ወርሒ ፈተንቲ ድመፁ ከዓ ኣለዉ። መምህር ቤትኤል እውን ነቲ ኣዕብዩ ተኸናኺኑ ኣብዚ ዘብጽሓ ወላዲኣ ኩሉ ዝበጽሐቶ ሳልኡ ምዃኑ እያ ትዛረብ። ናይ ብልቢ ናብዚ ደረጃ እዚ ንክበጽሕ ዝሓገዘኒ ወላዲ እዩ። ንባባ ኣዝየ ዘመስግኖ። ናተይ ኣብዚ ደረጃ እዚ በጺሐ ናብዚ ክበጽሕ ዝሓገዘኒሲ ወላዲ እዩ ክብል እደሊ። ምክንያቱ ሳሉ እየ ደረጃ እዚ በጺሐ። ሳላ ናቱ ሞራል፣ ሳላ ናቱ ትብዓት። ንወቦይ ከየመስገንኩ ክሓልፍ ኣይደልን እየ።